I am single, I am ድንግል። Exact. ብዊስኪ ተጎጽጊጹ ብብላክ እዩ በቃ ሻወር ዝወስድ። ተወደይስ። መጻምዲ እስኪ ግበሩ። እዚኣ ኣሜን በሉ ሲኢልኩም። ኣሜን ይዕልል። ሰይ፣ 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 ሰይ። ምስ ፈጸጋኽሲ በቃ ብፍቕሪ ሰፋሕ ኢለልኪ እየ ዝበለኒ ሰብኣይ ኣለኒ ሓቢብቲ። ናብ ቲክቶክ ኣይመጻኹን። እንታይ ኮይነ እስከ ደይመጻኹ? ይመሃር ነይረ ብሮ። ኢለ ዝበለትኩ ቆልዓ። ን8 ወርሒ ገዛ ክህባ ይኽእል እየ፣ መደቀሲ ምስ ጓላ ማለት እዩ። ወይ ድማ ሒጃበን ገይረን ትምህርቲ ክጅምራ ውሳኔ የሕሊፉ ነይሩ ማለት እዩ። እቶም መማህራን ኣብኡ ኣጊዶሞ ነበሩ ድማ። እስራኤል ምስ ሓማስ ናይ ተኹሲ ምቁራጽ ስምምዕ ከም ዝገበሩን እዚ ገይሮሞ ዘለዉ ስምምዓት እውን ኣብ ባይታ ክውዕል ከም ዝጀመረን። አሳዛኝ በሆነ ሁኔታ የተኩስ አቁም ስምምነት ከተፈረመ በኋላ እስራኤል በፈጸመችው ጥቃት በጋዛ በርካታ ሰዎች መገደላቸውንም። ተደምረናል። ወዮ ምርሓና ዝተባህለ ቆልዓ ናይ ሃገርካ ግበር ኢልዎ። ኣስመራ እስከ እቶ ኢሉ ፈኪሩለይ። ምስኡ ኮንኩም ኣሎ እቲ ሪከርድ ኩሉ ሰብ ሒዝዎ ኣሎ። ብደምና፣ ብቕልጽምና፣ ብትብዓትና፣ ብኹሉ ነገር ዘምጸናዮ ትምክሕቲ ኣይኮነን። ካብቲ ዝሓለፈ ናይ ዓለም ዘሎ ገልታዕታዕ እውን ትሪኦ እታ ዓለም ካሊእ ካሊእ ገለ ትብለለኻ ምሽ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ብደሓን ናብዚ ቻናል እዚ መጻእኩም። ሜን፣ ሜን፣ ሜን። ናብ ናይ ሎማዓንቲ ቪድዮ ቅድሚ ምስጋርና ሓደሽቲ ዝኾኑ ዕላላት ኣለዉ። ርግዓት ብዝተመልኦ ማለት እዩ። ዳሕና ዶ ቀኒኹም ኢለ እየ ዝጅምር ብባህሊ ወለድና። እግዚኣብሔር ይመስገን። ንስኻትኩም ድማ እግዚኣብሔር ይመስገን ከም ትብሉ በዓል ምሉእ ተስፋ እየ ማለት እዩ። ኣመስጊንና ንጅምር ፕሮግራምና። ናብ ናይ ሎማዓንቲ ፕሮግራም ቅድሚ ምስጋርና እሺ። ርእይቶታት ኣለዉ። መርየም ኑር ሑሴን፣ ሽደን ሓወይ ካብ ህዝቢ ገሊሎም ድላዮም ይግበሩ። ኣነ ዝፈርሕ ደለኹ ለባም ከምዚ ከማኻ እንተዝኸውን፣ ውይ፣ ንዓይ ድየ እንታ? የቐንየለይ። ንዓይ ድየ እንታ ኢሉ በዘንግ። እታ ኣነ ለባም፣ እሺ፣ እስኪ ይኹነልኪ መርየም ሓፍተይ። ከምዚ ከማኻ እንተዝኸውን ደርዘን ለባማት ምወለደልና። ንኽልቲኡ ዓዲ ዘፋቕሩ፣ እዚ ሓውና ጻዕዳ እዩ ልቡ። ከምኡ ተወሊዶም ባሕሪ ናህና እያ ክብሉና፣ ነዲኦም ከሐጉሱ፣ ዳዲ ድማ ለዋህ እዩ፣ ብጓል እወ ናትኩም እያ ክብሎም እዩ እምበር፣ ዋላ ቻይናዊት ተመርዓው እንተዝወልደልና፣ ብዓይኖም ምረታዕናዮም ደቂ ቻይና እሞ። ከቢድ እንታይ እዩ ማለት እዩ፣ እ? ብባዕልኻ ተኾይንካ ኣዝዩ እዩ ከቢድ። ትኽክል ኣለኺ፣ ትኽክል ኢልኪ ኣለኺ ማለት እዩ። ኤይ፣ የቐንየለይ ባይዘወይ ማለት እዩ። የቐንየለይ እስኪ ክብረት ይሃበለይ እቲ ክብርትን ፍትውትን ሓፍቲ። ሰይ፣ ሰይ፣ ሰይ። መርየመይ። ተማሪክ ኪዳነ፣ ዋ፣ ይኣክል ማለት ፖለቲካ ኣይኮነን ዝዓርከይ። ብዛዕባ ዝተፈናቐለ ሰብ እዮም ዝዛረቡ ዘለዉ። ኣፍ ውጽዓት እዮም፣ ኣይትዕጸዉ፣ ይኣክል ይኾኖ ማለት እኮ ገዚተኩም ኣለኹ ማለት እዩ። ኣመሓሽና፣ ኣነማ እቲ ትርጉሙ እኮ ትኽክል ኢለ እኮ እየ። እሺ እምበኣር ደሓናይ፣ ትእማር ኪዳነ። እንድሕር ኮይና ከምኣ እንተ ኢልካያ ትኹን ይኣክል ምባሎም፣ ኣነ ፖለቲካ እዩ ኣይበልኩን እየ። ተረዲእኪ ድዩ? ንሶም ግን ክብልዎ ዝግባእ ብዙሕ ነገር ኣሎ ቅድሚ ይኣክል። ከይዶም ዋላ ነቶም መራሕቲ እውን ሒዞም ማለት እዩ። እንድሕር ኣቢብዎም ነቲ ማሕበረሰብ ማለት እዩ ክሕዝዎ ይኽእሉ እዮም። ግን ንኣድጊ ኣፈሪሖምስ ንዳውላ ዝበሃል ምሽ ኣሎ። ንዳውላ መጺኹም ንምንታይ ከምዚ ትገብሩ? እሞ ኸኣ ኣብ ቤተ ክርስቲያን ኩሉ ግዜ ካልኦት ዓይነት ቃላት፣ ንኣብነት ትሰርቕ ዘሎ መን ድዩ? ንሱ እውን እኮ ክኣክል ይግብኦ እዩ ማለት እዩ። ሓፍቲ ዝቐትል ኣሎ፣ ሰብ ስግረ ዶብ ዝሸይጥ ኣሎ። እዚ ብምሉኡ ስራሕ ዝሰርሕ ዘሎ ኣብ ዓድና ዝተወለደ ከማና ማዕተብ ዘለዎ ዝገበረ ኣይኮነን ድዩ ደኣ እሞ? ደሓን ብስሩ እውን ወዲ ካሊእ ሃይማኖት እንተዝኸውን እውን፣ ንኣብነት ካብ ኦርቶዶክስ ወጻኢ፣ ካብ እስልምና ወጻኢ ካሊእ እውን እንተዝኸውን፣ ንሕና ሕጊ ኣለና። ኣብቲ ሕጊ ንሱ በብሃይማኖትና ንሕና ንመሃሮ ትምህርቲ ኣለና። ካብዚ ንላዕሊ ይኣክል ክበሃል ዝግብኦ ሓደ ጳጳስ ክዛረቦ ዘለዎ ማለት እዩ። እዚ ኣነ ማለት ጽግዕ ጽግዕ እንዳበልካ ምኻድ ብዙሕ ማለት ርጡብ ኢለ ኣይኣምንን ኣነ ብወገነይ። ዋእ፣ እንታይ ጉዱ። ናብ ናይ ሎማዓንቲ ቪድዮ ክንሰግር ኢና። ሓደ፣ ክልተ፣ ሰለስተ። እሞ ኸ ምድላዋትና ወዲእና ዲና ማለት እዩ? Welcome to Shidden Reacts One. ሃሎ፣ ሄሎ፣ ሄሎ። ንመን ደዊልኩም ትፈልጡ? ኣው፣ ጽብቕቲ። ኣው፣ ኤማሚ። I am single, I am ድንግል። Exactly. Single and ድንግል። Perfectly. ከራይኩሽ መዓልቲ ጀምሬ ፈትየሽ ኣለዉ፣ I love ሽ ኣለዉ። ኣው፣ ምን ዓይነት ቋንቋ ነው የምታወጋው? ቋንቋ በሌለሽው ዓይነት ኣወግዕሻለሁ። ሸንሽሆን ፖዋሽኻ። Never give up the ተመቻትኒ። ሽኹንሹኻ ማለት ምናልባት ሕጂ፣ ናብ ቻይና መብዛሕተን ይምርዕዋ ስለ ዘለዋ ትኸይድ እያ ማለት እዩ። ኪውን ቹን ቹዋንኪ በቃ እዚኣ ኪው ኪው ቹ። ተንኮል። خلاص حبيبي متكيف كيفا عمرك عمري ذا سجنو خلاص حبيبتي. እሺ፣ ደብዳቤ ትብጻሕ ናብ ተኽልሸይ። ቀደም ዝተጻሕፈ ክኾን ኣለዎ። ኣንታ ፍቕረይ፣ ብፍቕርኻ ደቂሰ ተማሪኸ ኣብዩኒ ነብሰይ። እሺ ደሓን፣ ኩሉስ ተነቢቡ ማለት እዩ። ከም ዘይንበብ የለን። ከምዚ ዝበለ እዚ ደኣ ንባዕሉ እቲ ኣብ ውቕሮ ኣይትቀመጥ ተኽልሸይ። ኣነ ይፈቱ ንስኻ ዘይብሉ ኣብ ውቕሮ ኣየነበር ድንሄ ኣይትቀመጥ። እሺ ደሓን። Why are you running ዝበለ ሰብኣይ ሓቁ እንዲ ደኣ። ሓደ ሓደ ግዜ ኣበይ ኣለኻ ናይ መን ኢኻ እንታይ እዩ ዝበሃል ትብል ነበርካ። ህውኽ ተብለኒ ዘለኻ ኣብቲ ኮሜንት ናብዚ መጺኻ እዩ ኮሜንት ዝግበር። ካብ ዲኑ ናብ ተኽልሽ እሺ መሊስካ ለኣኸለይ። I love you ከምዚኣ ገይራ። እታ ዋና ፍቕራ ገሊጻ ኣላ። እንታይ ግብረልካ ንስኻ እስኪ እስኪ። ኣይ ሓበሻ ግን ማለት እዩ ብጣዕሚ ዝኸሰርና ትውልዲ ምዃንና ትፈልጡ ዶ? እወ በቃ ማለት ብፍላይ ከዓ ወዲ ሓበሻ ኮይኑ እቲ ሕጂ ዘሎ ሰብ ማለት እዩ ኣዝዩ ዝኸሰረ ትውልዲ መን እዩ እንተዝበሃል እቲ ሕጂ ዘሎ ወዲ ሓበሻ። ንምንታይ ከ እዮም ኩሎም ፀፍርኻ ኣይተንውሕ ገለ ዝብሉ? ንፀፍረይ እንተፃዕደወ ረአይ ረአ ነዊሕ ኣይኮነን እታ ወድደይ ከምዚ ክገብሮ ከለኹ ብስሩሲ ሻምላ እዩ ዝመስል ይብለካ ኣለኹ እምበር ኣጋጣሚ ሓራይ። እሺ ብዝኾነ ግን ናይ ሓበሻ ባህሊ እዚኣ ትምቸወኒ እያ። እሞ ቀጸልና እስኪ ናብቲ ቀጺሉ ዘሎ ወይ I love you። ዋየ ዋየ። ዋየ ዋየ። ገምት እዚ ምስ ዓበየ መን ኮን ይኾን እያ? መን እዩ እዚ ምስ ዓበየ? ቀደም ቆልዓ እንተለ እዩ መን ኮን ይኾን እባ ደኣ ወደይ እስኪ። ፍሉጥ እዚ ባልታዛር። እሺ። ከመይ ውዒልካ? ከመይ ውዒልኩም? ሰብ ዓሪፉና ነይሩስ ጉድጓድ ክትኩዕተልና። ሰብ ሞይቱ? እወ። ጽቡቕ። ኣታ ክሕዝነካ። ሞይቱ? ዓሪፉ? ስም መዋቲ? ተኪኣ ሓጎስ። ተኪኣ ሓጎስ። ቁመት? 1 ሜትሮ። ኣብዚኣ ክሒስና መዋቲ እቱም ሰባት። ሕጽር ዘደ ስለ ዝኾነ እታ ጉድጓድ ጣዕ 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 ኣቢልና 5 ደቂቃ እያ እዚኣ። እንታይ ክኽሕሰካ ነዊሕ። እሺ። ሃብታም ድዩ ነይሩስ ድኻ? ዋ፣ ዝወፀና ሃብታም ነይሩ፣ በዓል ሓሙሽተ ኮኸብ ሆቴል ዝወነነ። እዚ ጥራሕ መዓስ ኮይኑ? እወ። ብዊስኪ ተጎጽጒጹ ብብላክ እዩ በቃ ሻወር ዝወስድ። ኣብዚኣ ግን ተፈናቐልትን ጽጉማትን ይሕግዝ ነይሩ ዶ ኣይሕግዝን? ኣብዚኣ እኳ ብዙሕ ኣይኮነን ነይሩ። ከውሒ እያ ኢሉ። እዚ ደኣ መሬት ፈንፊናቶ እንድያ። ኣይቀብርን። If you don't get it, forget about it ዝተባሃለ ንኸምዚ ዝበለ እዩ ማለት እዩ። ተመችኹም ነለኹም ኣታ ወዲ ኣገላልጻ ፈጠራ ናበይ ከመይ ኢንቬንሽን ኢኖቬሽን ክልቲኡ ጽቡቕ ኣሎ ማለት እዩ። Creativity at its peak. ኤይ ፈትዮ ወይለከይ ናይ ብሓቂ ድዩ? ናይ ብሓቂ ድዩ? ሕጂ መብዛሕትኹም ኣብዛ ኮሜንት ገለ ርእየኩም ኣለኹ ኣብዚ ናይ ዝወዲ እዚ ማለት እዩ። ኣብዚ ናይ ዝወዲ ኣትዮምስ ውይ ነዚ እንታይ ክገብረልኪ እዩ እንዳተፃረፈ እንዲ ዝውዕል እዚ እንታይ ክገብረልኪ እዩ ኮይኑ እዚ ይፃረፍ። ኣበየናይ ቪድዮኹም ትፃረፍ ርኢኹሞ? ኣንታ ከመይ ዝኣመሰለ ትውልዲ እዩ። ደስቲ እንታይ እዩ ዝበሃል ማለት እዩ። ብድምፂ እንዳምሰለ ናይ ካልኦት ሰባት ኢሚቴት ገይሩ ዝዛረቦ ንፀርፊ ኢኹም ትቆፅርዎ ማለት እዩ። ነቶም መራሕቲ ከምኡ ኢሉ ስለ ዝገልፅ ሓሳቡ እንዳተፃረፈ እዩ ዝውዕል። ብስሩ እዚ ሙዛ ቲቪ እኮ እዩ። ሙዛ ቲቪ ዝበሃል ዝቐርብ ዘሎ ቆልዓ ዶ ኣይኮነን እዩ? ካልእ ድዩ ወይስ ዘይንፈልጦ ፕሮግራም? ክትፅሕፉ ተለኹም ናብቲ ኮሜንት ክትኣትዉ ከለኹም በቃ ፅልኢ ጥራሕ ሒዝኩም ናብቲ ኮሜንት ኣይትእተዉ ሓደራ። ብሰማይን ብመሬትን፣ ብመሬት እምበር ብሰማይስ እኳ ደሓን ኣብኡ ትራኸብሉ ኢኹም፣ ግን ሓደራ ብመሬት እዚኣ በቃ ንሰማማዓላ ማለት እዩ። ዘይኮነ ከዓ ክለምደና የብሉን። በቃ እዚ ሕጂ እንድሕር ፅቡቕ ድዩ ሓቂ ድዩ ዝበሃል ዘሎ ገለገለ እንድሕር ደኣ ኮይኑ ተፋትዮም እንድሕር ደኣ ኮይኖም በቃ ተፋትዮም ኣለዉ። መን ደኣ ክፋቶ? ንሳቶም ድዮም ኣብ ስነ ጥበብ ዝዋስኡ ዘለዉ? ወይለከይ ቤቲ፣ እዚ ግደፍዮ፣ ኣርሕቕዮ፣ ዓሌታውነት ከየምህረኪ። ኣነ እንድዒ ዓሌታውነት እንትዛረብ ሰሚዐ ኣይፈልጥን፣ ይቅርታ ግበሩለይ ማለት እዩ። ተጋግየ ክኸውን ይኽእል እንዴ፣ ግን ኣብ ርእይቶ ከምዚኣ ከምዚኣ ኢሉ ተዛሪቡ ነይሩ ገለገለ እስኪ በሉ። ደስ በቃ እቲ ኖርማል ቪድዮኹም ዓሌታውነት። ኣነስ ንበይነይ መሲሉኒ ነይሩ። ብቐዳማይ ኣብዚ ናይ ምስ ሞኒካ እንዳሃለወት ላይቭ ኣትየ ዝኾነ ዝተዛረብኳ ቃልስ ይሓኹረና ድዩ ይፀርፈና ድዩ ትብሎ መላስ መብዛሕትኡ ሰብ ማለት እዩ። ኣነ እኮ ልቢ ከም ዘይብሉ እቲ ሰብ ሽዑ እየ ሓዚነልኩም ንገለገለ ኢኹም ማለት እዩ። ነዚኦም ክተረድኡ መከራ ረኺብኩም ዘለኹም ሓቂ። እወ ይፀርፈና፣ እወ ኣይፈልጠንን ኣይጥይቐንን። ሓበሻ ዘይትፈልጦ ሰብ ከመይ ጌርካ ትዛረብ? ላኪን ኣይትፈልጠንን ንዓይ ኣበይ ትፈልጠኒ ቧ። ዘይፈልጡን እኮ እዮም በቃ ኣትዮምስ ማለት እዩ። እወ ክፃረፍ እዩ ዝውዕል፣ ክፃረፍ ይሓድር፣ ክፃረፍ ይውዕል። ዋ ጠቢቑ ሰሌ እምበር እያ ኣኸታ ወዲ። ነቦኻ ምሰል እወታ፣ ነቦኻ ምሰል እስኪ። ሰሌ ኬፍ ኢኻ ትበኒ ባይዘወይ። ኣነ ኬፍ ኢኹም ትብኑ ክልታኹም ማለት እዩ። ቤቲ ዋላ ሽኮሪና ማለት እዩ። በቃ ስለዚ ንስኻትኩም መጻምዲ እስኪ ግበርኩም፣ እንተዘይገይርኩም ናይ ባዕሉ ጉዳይ እንድዩ። እዚኣ ሓዳሽ ወግዒ እያ ማለት እዩ። ለምቅነ እያ ትመላለስ ዘላ። እስኪ ወርሒ ጥሪ፣ እዛ ወርሒ ጥሪ እዚኣ ሸላውን ጥራሕ ኣይኮነትን ክተርእየና፣ ቆልዑ እውን ከምኡ። ኣደ፣ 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 ኣማሪኻ እታ ወዲ። ሰይ፣ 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 ግርማ ኣንበሳ። ጠሓሒሻ። እዚ ፊልም ክኸውን ኣለዎ ኢለ ነይረ ኣነ፣ ፊልም ኣይኮነን። እሰይ፣ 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 በቃ ኣይ፣ ኣክተር፣ ኣክተረይ፣ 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 ፈትየኩም ኣለኹ ማለት እዩ። መርዓ ኣብርሃምን ሳራን ይግበሮ። እዚኣ ኣሜን በሉ ሲኢልኩም። ኣሜን ይዕልል። እሰይ፣ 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 እሰይ። ወይለከይ፣ እንታይ ደኣ እዩ ሓደ ዓይኒ ደኣ፣ እንታይ ደኣ እዩ እዚኣ? ካፓ፣ ካፓ ይጻወተልና ኣሎ። ኣክተር እናበልኩ ጸኒሐ ኣነ። ግደፍ። እስኪ፣ እስከ እቲ ኤልወይስ ኣሎ እኮ ዶ ይሓልፈልከ ኣሎ? ገመድ ከይተስቅል ሰብ ነይራ ከይብሉኺ። ገብርዬ እንደ ሕጂ ጉዳይ ኣይኮነን። ኣነ ብዘይ ፍልጠር ይርኣየኒ፣ ይርኣየኒ። ኦረዲ ዝተሰርገኒ ሰብኣይ ኣለኒ። እዋ። ኣነ ደኣ ርኢኹምኒ እኮ ፈጸጋ ኣለኒ ኣብ ገጸይ ሓቢብቲ፣ ፈጻግ እየ። ጭሕሚ ኣለኒ። ገጸይ ኣይጽሩይን። እዚ መልክዐይ እዚ ግን ባዕሉ እዩ ንሱ። ኦረ ኣነ እኮ ሚልዮን ግዜ እኮ ርኢኹምኒ። ክንደይ ግዜ ዲኹም ክትርእዩኒ? ዋ፣ ክንደይ ግዜ ዲኹም ክትርእዩና እታ? ኣነ ጉዳይ ኣይኮነን። ምስ ፈጸጋኽሲ በቃ ብፍቕሪ ሰፋሕ ኢለልኪ እየ ዝበለኒ ሰብኣይ ኣለኒ ሓቢብቲ። ምስ ፈጸጋኽስ በቃ ብፍቕሪ ሰፋሕ ኢለልኪ ኢልኪ ማለት እዩ። እሞ ኸዓ ክንዲ ትስተር ተገተሪ። እሺ በቃ ንዒ። ደሓን መደዓዓሲ እኮ እዩ ዝኾን ዘሎ። ቀዲመ ናብ ክላፐር ዶ ናብ ሬድ ኖት ክመጽእ እየ እሞ ምናልባት እንድሕር ደኣ እንተዘይፈሊጥኩም ነይርኩም እሲ መጠንቀቕታ ኣጠንቂቐኩም ክጸንሕ። በቃ ፈጻጊ ኢለ ነይረ እየ፣ እንሆ እንዶ እኳ ኢልኩም ተለማመዱኒ እያ ትብል ዘላ እምበር፣ ኣይ ቲክቶክ፣ ኣይ ቲክቶክ፣ ንኽንደይ ሰብ ባሸወድካዮ። እስኪ ቀጽሊ። በቃ ዋላ እቲ ፈጸጋኺ እየ ዘፍቅሮ። ሕጂ ሲሪየስሊ ኢሉ፣ ዋት? ፈጸጋኺ ዋላ? እኮ እቲ ሽግር ኮይኑ ዘሎ እኮ ብዘይ ፈጸጋስ ለይወጻስ ክንደይ ኣዋልድ እየን ዘለዋ። የለዋ ናራ ሓሶት ኣይተብዝሒ ኢኺ። እሺ። ኣነ እዚ ማለት እዩ፣ ኣነ ነግረካ ማለት እዩ፣ መርሓባ ሓወይ። ቲክቶክ ስኒ፣ ቲክቶክ መዓስ ተኸፊቱ ብሮ? ኣነ ቀደም ነይሩኒ ኢንተርኔት፣ ቀደም ነይሩኒ ናይ ሞባይል ኢንተርኔት። ናብ ቲክቶክ ኣይመጻኹን፣ እንታይ ኮይነ እስከ ደይመጻኹ? ይመሃር ነይረ ብሮ፣ ይመሃር ነይረ፣ በቃ ይመዝን፣ የመዛዝን ነይረ ብሮ። ያው ተመዛዝን ነይርክ ብሮ። ተመዛዝን ነይርክ ሲስኮ። ክትሸኮርካ እዚኣ እታ መህነነ ገሌኻ ተጥፈአልካ ጓልነይ። ስለዚ ኣነ ተረዲእኒ እየ መፅእ፣ ከምዚ ቲክቶክ ስለ ዝተኸፈተት ኣይኮንኩን መፅእ። ምክንያቱ ድሕሪ ሰብ ድሕሪ ሕጂ ድዩ ተረዲእኪ ክዕጾ ክብል ከሎ? ኣይ፣ ስሕታን መዓልቲ ውዒልኪ። ከመይ ቀደም ዓሚ ቅድሚ ዓሚ ዘይተረድኣኪ እንታይ ኮይኑ? ከምኡ እኮ እዩ ንገለገሊኡ ማለት እዩ። ልፍዓ ዝበሎስ ብሕልሚ ዳውላ ይሽከም ዝበሃል ከምዚ ከማኺ ዝበለ እዩ። ክዕጾ ተሎ ተረዲእኪ? መፂኻ፣ እስኪ። ቅድሜኻ ብዙሕ ዝምህረካ ንዓኻ ይሓልፍ እዩ። ስለዚ ኣነ ብርድኢት እየ መፅእ፣ ተረዲእኒ እየ መፅእ ናብዚ። Stop it. ኣይቲ እሞ ሕጂ ኣነ ስኢለ ሰሚዐኪ መጀመርታ ሪኣክሽን ስለ ዝኾነ ክሰምዓ ኣለኒ ኢለ ወዲአ ሰሚዐኪ። ግን ኣብዚሕክዮ። ምስ ኣብዛሕክዮ ሕጂ ብጣዕሚ ተናዲደ ኣነ። ንምንታይ ደይ ትብልን? ከይተረዳእ እንደ መፂአ ኣነ ናብ ቲክቶክ። ተረዲእናን ፈረቓን ነይሩ በጃኺ። ዘይጠረጥናላ ዓቐበት የለን ኢላ ኣድጊ ንወዳ ብዙሕ ግዜ ህይወት ታሪኻ እናነገረቶ እንዳሃለወት፣ ዝወደይ ስማዕ፣ ዘይጠረጥናላ ዓቐበት ዝበሃል የለን። ክንደ ግዜ፣ ሕጂ ኸዓ ንሕና ዘይበጻሕናዮ ነገር ተረዲእና ብርድኢት፣ ብስምዒት፣ ብድፍኢት ገለ ዝበሃል ነገር የለን። ኩሉ ተረዲእዎ እዩ ዝመጽእ ናብዚ። ኣነ ግን መብዛሕትኹም ሰባትስ ማለት እዩ ንጥቕሙ ዓሻ ሰብ ዘሎ ይመስለኩም ዶ? ምናልባት እዚ ሃሳስ እዩ ዝበሃል እምበር ንጥቕሙ ዝዕሺ የለን። ተረዲእና ኢና መጺእና። ኣይ ግን እቲ መልክዕ ክፈቲናልኪ ኢና። ኣብዚ መፅእ ብላይፍ ክዕልል ከለኹ ወይ ቪድዮ ናተይ ኣብ ቲክቶክ ክዝርግሕ ከለኹ ብርድኢት እየ መፅየ ብሮ። ዋዳይተ በቃ ይኣኽለና፣ ሕጂ ይኣኽለና። እስኪ ንዓ። መጀመርያ ግን ናብ ሓድሽ ሰዓት መሸጢ ከይድኻ ናዛ ሰዓት እዚኣ ዋጋ ጠይቅኻ ንዓ ገለ ይብሎ እና ሒዝዋ ይኸድ ዝቆልዓ እሞ ይጥየቕ እና 100 ቅርሺ ይብልዎ። ካብኡ ሒዝዋ ተመሊሱ ኣቦይ 100 ቅርሺ ኮ ንገዝአካ ኢሎምኒ ገለ ይብሎ። እስቲ ለለ ላብዳ ጥቃም ላብዳ ኣረጊት ሰዓት መሸጢ ከይድኻሲ ናዛ ሰዓት እዚኣ ዋጋ ጠይቕ ገለ ይብሎ እና ይኸድ ዝቆልዓ ለለ ይጥየቕ 20 ቅርሺ ገለ ይብልዎ። ካብኡ ተመሊሱ ይመጽእ ላብ ገዝኡ እሞ ኣቦይ 20 ቅርሺ እኮ ኢሎምኒ ገለ ይብሎ። ካብኡ ለለ እንታይ ይብሎ ኣቦኡ፣ እስቲ ላብ ሙዝየም ኸ ከይድኻ ጠይቕ ገለ ይብሎ። ላብዚ ሙዝየም ሒዝዋ ይኸድ ዝቆልዓ። ላብ ሙዝየም ሒዙ ኸይዱ ዋጋኣ ምስ ጠየቖም ተገሪሞም እዞም እንዳ ሙዝየም። እዚ እኮ ጥንታዊ ሰዓት እኮ እዩ፣ 300,000 ንገዝአካ ኢና ገለ ይብልዎ። እና ተመሊሱ ላብ ኣቦኡ ሒዝዋ ይኸድ ተሓጒሱ። ኣቦይ 300,000 እኮ ኢሎምኒ ገለ ይብሎ። እና ኣቦኡ እንታይ ይብሎ፣ ዝወደይ ኣነ እዛ ሰዓት እዚኣ ክትሸጣ ኣይኮንኩ ደልየ፣ ነገሩ ግን ኣብ ትኽክለኛ ቦታኻ ክትግነ ከም ለለካ ክትርዳእ እየ ደልየ ገለ ይብሎ። ኣብ ትኽክለኛ ቦታ ኣብ ዙርያኻ ለለዉ ሰባት ክብርኻ ልፈልጡ፣ ኣብ ዙርያኻ ለለዉ ሰባት ዋጋኻ ኣብ ልፈልጡ ሰባት ማእኸል ክትግነ ስለ ልደለኹካ እየ ዝወደይ ከምህረካ ደልየ ገለ ይብሎ። ትኽክል። በቃ ስለዚ ካብዚ ትምህርቲ ንወስዶ ነገር እንታይ እዩ? እንታይ ዓይነት ትምህርቲ ኢና ንወስድ ካብዚ? ንዓኻ ዋጋ ዘይቡኻ ሰባት እንድሕር ደኣ ኣልዮም ኮይኖም ምስኦም ናይ ምቕማጥካ እንታይ እዩ ዝበሃል ትርጉም የብሉን ማለት እዩ። ሓደ ንስኻ ካብኣቶም ርሒቕካ ዋላ መጺኻ ምንም ዓይነት ናብቲ ናታቶም ግሩፕ ዘይትሓውስን ዘይትቕንስን እንድሕር ደኣ ኮይንካ ዳርጋ መብዛሕትኡ ግዘ ብዙሕ ማለት እዩ ኣድላይ ኣይኮንካን። ስለዚ ብዘይተድልየሉ መልክዕ ድማ ኣብኡ ጸጋም ንየማን እንተበልካ ዋጋ የብሉን። ሶ እንታይ እዩ ዝበሃል ዘሎ ማለት እዩ? ቅንዕ ብዝበለ ዘረባሲ እንድሕር ደኣ ምስ መቓርብትኻ ክትፈልጥ እንድሕር ደኣ ኮይንካ መቓርብትኻ መሚኻ ለሊኻ ኣለሊኻ ፍለጥ፣ ምስኣቶም ከኣ ተቐራረብ፣ ንዓኻ ዋጋ ዝህቡኻ ድማ ክኾኑ ክኽእሉ ኣለዎም ዝብል ወግዒ ወሲድና ኣለና ማለት እዩ። ቀጸልና እስኪ መንእሰይና እንታይ በለ? ኣነ ሓንቲ ነገር ግን ተፍርሓኒ፣ እዚ ኩሉ ዒሕ ፍጭሕ ኢለ ዝወለድክዋ ቆልዓ ንማን ክሂባ ጥራይ ዝፈርሕ። ንዓይ ክሕሸኒ ንስድራ ቤት ክሕሽ ገለገለ ዘይኮነ፣ ከምኡ ይኮነን። ክንደይ ዘይሓሰብኩ። ክንደይ ዘይሓሰብኩ። ዓዲ ክቕይር፣ ካልእ ካልእ፣ you know፣ ናብ ሓፍተይ ክኸይድ፣ ብዙሕ ነገር። ናብ ኣሜሪካ ዝመፀኹ ቦታ ቀዳማይ ነገር መስዋእቲ ዝበሃል ኣሎ። መስዋእቲ ስለ ዝፈጠርኩ። ብዙሓት ኣሕዋትና ኣብ ጥቓ ክልኹም ጨኪንኩም ላይ ኤርትራውያን እናበልኩም ናይ ልዋም ቪድዮ ትሰዱላይ ኣለኹም ማለት እዩ። ሳምሪ ሓፍተይ ከዓ ይቕሬታ፣ ሕጂ የርእዮ ቴክስት ናትኪ። ሰው ናተይ ቪድዮ ወይ ስደዱላ ወይ ድማ ንልዋም ተግበልዋ እሞ ኣብ ናተይ ካብ ሽዑ ኣነ ክረኽባ ማለት እዩ። ፍቓደኛ እንድሕር ኮይና፣ ልዋም ሓፍተይ ፍቓደኛ እንድሕር ኮንኪ፣ ኣነ ኣብ ፔንሲልቫንያ ዝነብር፣ ኣብዚ ሙቭ እንድሕር ገይራ ማለት እዩ፣ ን8 ወርሒ ገዛ ክህባ ይኽእል እየ፣ መደቀሲ ምስ ጓላ ማለት እዩ። ዓቕመይ ዘፈቐዶ ድማ ንጓላ ክሕዘላ ይኽእል እየ፣ ክገብረላ ይኽእል እየ ማለት እዩ። ንዓ ድማ ኣነ ዝበላዕኽዎ ትበልዕ ማለት እዩ። ክሳብ 8 ወርሒ ኣብ መንጎ ስራሕ ከምፃላ እየ። 8 ወርሒ ኣይ ሆፕ ተደላዲላ ነብሳ ትኽእለሉ ግዜ ክኾነላ ኢለ ይሓስብ ማለት እዩ። ብድሕሪኡ ድማ ምስ መፀት እንታይ በሃል ንገብሮ ማለት እዩ። ኣይ ሆፕ ተደላዲላ ክትከውን ይኣኽላ ይኸውን ኢለ ይሓስብ። እንድሕር ዘይተደላዲላ ከዓኒ ብድሕሪኡ ኣብ ጎነይ ገይረ ይሕግዛ ማለት እዩ። ኩልና ኣሕዋት ኢና። ፅባሕ ንጎ ኩልና እንታይ ገጥመና ንፈልጥን ኢና። ኩልና ደቂ ኣንስትዮ ኢና። ኣነ በዛ ነብሰይ እውን ማለት እዩ። ፅባሕ እንታይ ገጥመና ይፈልጥን እየ። ሶ ኣጆኹን ኣይትጨናነቃ። ክሳብ ኣብዚ ትመፅእ ድማ እተን ኣብኡ ዘለኽን ኣብ ጎና ዘለኽን ደቂ ኣንስትዮ በጃኽን ተሓባበራ ማለት እዩ። በጃኽን ብዘለክን ዓቕሚ። ወዲ ሰብ ብገንዘብ ጥራሕ ኣይኮነን ዝሕገዝ፣ ተስፋ ሃብኣ፣ ኣጆኺ በልኣ፣ ሕዝኣ፣ ኣጸናንዓኣ ማለት እዩ። ብዝኾነ እዛ ሓፍትና ዝሰማዕኹማ ማለት እዩ፣ እዛ ዝረኣናያ ኩላህና መብዛሕትኡ ሰብ ዝረኣያ ናይ ብዙሓት ሰባት ህይወት ተንጸባርቕ እኳ እንተኾነት፣ ግን ገለገሊኡ ዋላ ጸጊምዎ እንተሎ ድፍረት ስኢኑ፣ ገለገሊኡ ብጣዕሚ እንታይ እዩ ዝበሃል ማለት ክሕገዝ ይደሊ እሞ ከመይ ገይረ እሞ እየ ክዛረቦ እቲ ዘረባ ገለ ኢሉ ፈሪሑ ሓፊሩ ገለ ክኸውን ይኽእል እዩ። ገለገሊኡ ኣነ ሙሉእ ኣካል ተለኒ ከምዚ ንምንታይ ገለገለ ይብል ማለት እዩ፣ ቤተሰበይ ከገለ። ግን ከምኡ ኣይኮነን። እቲ መፍትሒ ክኸውን ዘለዎ እንታይ እዩ? ሓባእያ ቁስሉስ ሓባእ ፈውሱ እዩ ዝበሃል ብወለድና ምሽ። ስለዚ እንድሕር ከምዚ ዓይነት ሓሳባት ገለ ንሰባት ክንነግሮም ደሊና ኮይና ማለት እዩ፣ ክንገብሮ ዝግባኣና ማሕበራዊ ሚድያ መፂና ናብዚ ማሕበራዊ ሚድያ ዘለና ነገር መፂና ክንዛረብ፣ ንሰባት ክነዕልሎም፣ ክነውግዖም፣ ድሓር ንሳቶም ከዓ እንታይ ይገብሩ ማለት እዩ፣ ይሕግዙና፣ ሓገዝና ፀገምና ማለት እዩ። እንተዘይሓጊዞምና የብፅሑልና ማለት እዩ፣ ሼር ብምግባር። እዚ ማሕበራዊ ሚድያ እዚ ልክዕ ከም ስሙ ማሕበራዊ ሚድያ፣ ሶሻል ዝኾነስ ሚድያ ማለት እዩ። ስለዚ ምስቲ ሕብረተሰብካ የራኽበካ እዩ። ዝተፈላለየ ሰብ ኩሉ ከዓ ማዕረ ኣይኮነን ማለት እዩ። ስለዚ በብዝተኻእለና መጠን ክንሕግዛ ማለት እዩ፣ ለበዋ ንገብር። ንኩልኹም ኣብዚ ሚድያ እዚ ዘለኹም ሰባት ብምሉእኹም ሰሚዕኹም ኣለኹም። 5 ዶላር ክኸውን ይኽእል፣ 50 ክኸውን ይኽእል፣ 5000 ክኸውን ይኽእል፣ ንሱ ነናይ ባዕሉ ዓቕሚ ማለት እዩ። ግን ንሰብ ዝኾነ ዘለዋ እንድሕር ደኣ ሒዝካዮ ዝነበርካ ነገር እንድሕር ደኣ ደርቢኻዮ ሲ ፈራሕ ኣይትበሃልን ኢኻ። ካብዚ ንላዕሊ ፅቡቕ ነገር የለን እሞ ሓደ ነታ ጓላ ማለት እዩ። ካልኣይ ከዓ ሕጂ ንጓል ብሌን ብጣዕሚ ብጣዕሚ ዝለዓለ ኣኽብሮትን ሞሳን ምስጋናን ኣለኒ ማለት እዩ። ጎበዝን ለባምን ጓል ኣንስተይቲ ኢኻ ካብ ቀደምኪ ማለት እዩ። ሕጂ ከዓ ትጥንክረሉ ኣላ፣ ትውስኸሉ ኣላ። ቻለንጅ ገለ ዋላ ክጅመር እንድሕር ደኣ ኣለዎ ኮይኑ ማለት እዩ፣ ነዛ ቆልዓ እዚኣ ኢደ ኢድካ ተባሂሉ ማለት እዩ። ከምዚ ዓይነት ነገር ከይበፅሖ ንሓንቲ ጓል ኣንስተይቲ፣ እዚ ሕጂ ቀሊል ኢና ንሪኦ ንሕና። ዋ ክላ በጃኻ ግደፈና፣ ኣብዚ ደኣ ኩላህና ከምኡ ኢና ፀጊሙና ንብል። ግን እታ ሎማዓንቲ በሊዕኻያ ትሓድር ነገር እንድሕር ደኣ ረኺብካ፣ ካልኦት ድማ ኣለዉ ማለት እዩ። ኣብ ምንታይ እየ ክገብሮ ዝብልስ በቃ ድቃስ ስኢኖም ዝሓድሩ ማለት እዩ። ስለዚ ናይ ሰሙን ሒዙ ሰብ ይጭነቕ፣ ናይ ወርሒ እውን ናይ ዓመት እውን ማለት እዩ። ናይ ሓንቲ መዓልቲ ዘይብሉ ግን እሞ ከዓ ዝወለደ ስለ ዝኾነት ማለት እዩ፣ ንጓለይ ስለ ትብል ዘላ ክንሕግዛ ንላቦ ማለት እዩ። እሺ፣ ኣበለኒ፣ ኣበለኒ ወይለከ ኣበለኒ። እንታይ ኣበለኪ? ሰብለ ካሕሳይ ኣብ ቀረባ መዓልቲ ክመጽእ እያ ትብለና ዘላ። ሰበር ዜና ትሰምዕዮ፣ ቤት ፍርዲ ከተማ ኣክሱም ሎማዓንቲ ውሳኔ ኣሕሊፉ እኒኦ። መሰላዊ ሕገ መንግስተን ተኸቢርለን ጉልባበን ገይረን ናብ ቤት ትምህርቲ ክኣትያ ወይ ድማ ሒጃበን ገይረን ትምህርቲ ክጅምራ ውሳኔ ኣሕሊፉ እኒኦ ማለት እዩ። እቶም መምሃራን ኣብኡ ኣጊዶሞ ነበሩ ድማ ጥሪ 16 ናብ ቤት ፍርዲ ቀሪቦም ቃሎም ክህቡ ድማ ትእዛዝ ሂቡ እኒኦ ቤት ፍርዲ። ትኽክል እዩ። ሕጂ ክግበር ዝነበሮ መጀመርታ ቅድም ኢሉ እውን ክግበር ዝነበሮ ነገር እዩ። ብጣዕሚ ድሑራትን ውዱቓትን ክንከውን የብልናን ከም ማሕበረሰብ ማለት እዩ። ብዙሓት ንምንታይ ሓደ ሰብ ቀደም ከምዚ እኮ ነይሩ፣ ሃይማኖት ብመሰረቱ ክትሰርሖ እንተለኻ፣ ከተምልኽ እንተለኻ፣ ክትኣምን እንተለኻ፣ ክትጸድቀሉ፣ ገነት ክትወርሰሉ፣ ጀነት ክትኣትወሉ እያ ተባሂሉ ኢኻ ትሰርሕ ምሽ? እንድሕር ከምዚ ኮይኑ ማለት እዩ። ገነት ዘየእትውኻ ዝኾኑ ስራሕቲ ብምልኦም ኣንጻርካ ዝኾኑ ትገድፎም እዩ ዝግብኣካ። ሙስሊም ኣሕዋትና ምሳና ቅድሚ ሕጂ ይመሃራ ነይረን እየን። ምናልባት እቲ ካሊእ ክብረት፣ እቲ ካሊእ ኣኽብሮት ሕልፍ ኢሉ ዝኸደ ካብ ካልኦት ክርስትያን ንላዕሊ ፈሊና ኣይኮና ንርእየን፣ ኣትሒትና እውን ኣይኮና ንርእየን፣ ማዕረ ኢና ማለት እዩ። ስለዚ ሒጃበን ገይረን በቲ ሕጊ ሃይማኖተን ዝፈቕዶ ማለት እዩ። ዋላ ፍርዲ ቤት እውን እንተይተረፈ ማለት እዩ። ሕጊ ናይ ባዕሉ ዝኾነ ናይ ብቁርኣን ዝኣዘዞ ማለት እዩ፣ ወይ ከዓ ናይ ባዕላቶም ሕጊ ኣለዎም። እቲ ሸሪዓ ሕጊ ማለት እዩ። ብናይ ሕጊ ሸሪዓ እዮም ዝመሓደሩ ጸኒሖም። ሕጂ ንበይኑ መጺኡ ሓዱሽ ነገር ተፈጢሩ ከምዚ ዓይነት ነገራት ከም ዝተጀመረ ክነምስሎ ክንክእል የብልናን። ንምንታይ? ዋይ ኖት? ካብ መዓዝ እንድሓር ጀሚሩ እዩ ከምዚ ኮይኑ ኢለ ብጣዕሚ ብቐዳማይ ተዘራሪበሉ ዝነበርኩ ዘረባ እዩ። ፍርዲ ቤት ከተማ ኣክሱም ከዓ ትኽክለኛ ፍርዲ ፈሪዱ ማለት እዩ። ከምዚ ኢሎም ዝኸልከሉ ኣሎ እኮ እዩ ማለት እዩ። ሕሉፍ ክርስትያን፣ ሕሉፍ እስላማይ፣ ሕሉፍ ሓላዊ ዓዲ፣ ሕሉፍ ተቓላሳይ፣ ከምኡ ጥራሕ ኮይኑ ዝስምዖ ሰብ ኣሎ። እዚኣቶም ካብ ሕጊ ወፃኢ፣ ሕጊ እዩ ሕሉፍ ልዕሊ ኩሉ ማለት እዩ። ኣምብሬላ ዝበሃል ፅላል ማለት እሲ ንኩሉ ፅላል ምሽ ካብ ማይ፣ ካብ ፀሓይ፣ ካብ ገለ ይዕቕለና። ሕጊ ከዓ ከምኡ እዩ ዝዕቕለና ንደቂ ሰባት ማለት እዩ። ካብ ሕጊ ወፃኢ ከይድካ ንስኻ ንባዕልኻ ደስ ዝበለካ ተማሂርካ እንዳነበርካ እንዳተመራመርካ ፀኒሕካሲ ንምንታይ ኢኻ ከምዚ ዓይነት ስራሕቲ ኣብ ልዕሊ ሰባት ትፈርድ? እዚ ትኽክለኛ ዘይኮነ ኣካይዳ እዩ። ክንጥንቀቐሉ ዘለናን ክንመሃረሉን ክንእረመሉን ዝግባኣና ነገር እውን እዩ። ፅቡቕ ጅማሮ እዩ ማለት እዩ። ቀፀልና ንስኻ መንእሰይ። እዋን ኲናትን ድሕሪ መቕዘፍትን ህይወት ናይ ብዙሓት ሰባትን እስራኤል ምስ መራሕቲ ናይ ሓማስ ናይ ተኹሲ ምቁራጽ ስምምዕ ከም ዝገበሩ በዛ ሰዓት እዚኣ ተነጊሩ ኣሎ። እዚ ህይወት ብዙሓት ሰባት ዝቐዘፈን ሚልዮናት ዝቑጸሩ ሰባት እውን ካብ መንበሪኦም ተመዛቢሎም ኣብ ፈቐዶ ናይ ስደተኛታት ካምፕታትን ኣብ ዝተፈላለዩ ካልእ ቦታታትን ክቕመጡ ድሕሪ ምጽናሕ ኣብ መወዳእታ እስራኤል ምስ ሓማስ ናይ ተኹሲ ምቁራጽ ስምምዕ ከም ዝገበሩን እዚ ገይሮሞ ዘለዉ ስምምዓት እውን ኣብ ባይታ ክውዕል ከም ዝጀመረን ተነጊሩ ኣሎ። ትኽክል እዩ። ስለዚ ከይዱ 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 ከምቲ መን ኢኹም ነቶም ኲናት ትደልዩ ማለት እዩ። ኣነ ሓያል፣ ንሕና እንዲና ሓያላት፣ እንታ ኮይንና ዘይንገጥም ገለገለ ትብሉ ትርእይዎ ኣለኹም። ኣሽምበያ ንሕና ብናይ ቀደም ሓንቲ ተኩሳ መሊስካ ኣቀባቢልካ ትትኩስ ጠበንጃን ጥይት እንዳሓዝና ንዋጋእ ዓያሹ ፍጥረታት፣ ገና ብዓለም ቴክኖሎጂ ገና ድሑራት፣ ኣብ ድሑረት፣ ኣብ ናይ ድሑር ዝኾነ መነባብሮ ንርከብ ህዝብታት እሞ ገና ማይ ካብ ከርሰ ምድሪ ኣውፂና ምስታይ ዘይከኣልና ኣዴና እንዳገለለት እተስትየና ዘለና ቆልዑ ማለት እዩ። ንሕና ሰላም እዩ ዘድልየና ክንብል ከለና መብዛሕትኡ ሰብ ኖ ከምኡ ኣይኮነን ዘድሊ ተቐራኒኡ ማለት ጠጠው ዝብል ጸኒሑ ረእይዎ። እቶም ዝሓየሉ ናይ ዓለማት እውን መማረፂ የለን። ከይድካ ከይድካ ናበይ እዩ? ንድሓር ተመሊስካ ጠጠው ኢኻ ትብል። ከይድካ ከይድካ እኮ ጠጠው ኢኻ ትብል። በቃ ከምኡ ካብዚ ንድሓር ሓድሽ ነገር ኣሎ ድዩ ኮይኑ? የለን። ስለዚ እዚኣቶም እውን ከሲሮም ከሲሮም ዝነበሮም ዘፍረይዎ ብምሉእ ማለት እዩ ድዋዕዋዕ ምስ በሉ ተመሊሶም ኣብ ዕርቆም እዮም ኣትዮም ዘለዉ። ክንደግመላ ኢና እታ ዘረባ። እንኳዕ ግን ነቶም ዝሞቱ ዝነበሩ ህፃናት፣ ነቶም ዝጠምዩ ዝነበሩ ህፃናት፣ ነቶም ንሪኦም ነበርና ፈቐድኡ ማለት እዩ ምግቢ ሓሪምዎም ዝፀንሑ ሰባት ራህዋ ፈጠረሎም። ፈጣሪ ናይ ባዕሉ ዝኾነ መንገዲ ኣለዎ ማለት እዩ። አሳዛኝ በሆነ ሁኔታ የተኩስ አቁም ስምምነት ከተፈረመ በኋላ እስራኤል በፈጸመችው ጥቃት በጋዛ በርካታ ሰዎች መገደላቸውንም በዚህ ሰዓት የሚወጡ መረጃዎች አሳይተዋል። በትናንትናው ዕለትም በሐማስና በእስራኤል መካከል የተኩስ አቁም ስምምነት መፈጸሙን ተከትሎም በርካታ ፍልስጤማውያን በአደባባይ ወጥተው ደስታቸውን እየገለጹ ነበረ። ነገር ግን በዛኑ ሰዓት እስራኤል በፈጸመችው ጥቃት በርካቶች ህይወታቸው እንዲያልፍ እንደሆነ ተሰምቷል። እርግጥ የተኩስ አቁም ስምምነቱ ጃንዋሪ 19 ይተገበራል ተብሎ እየተጠበቀ ቢሆንም በርካታ ፍልስጤማውያን ግን ይህንን የ15 ወራት ጦርነትን ያስቆማል የተባለውን ስምምነት አድንቀው አደባባይ ወጥተዋል። ታዲያ እስራኤል በትናንትናው ዕለቱኑ በፈጸመችው ጥቃት ወደ 30 የሚጠጉ ፍልስጤማውያን መገደላቸውን የወጡ መረጃዎች እያሳዩ ይገኛሉ። ረእይዎ፣ እቲ ተኹሲ ስምምዕ ገለ እናሃለወ ናይ ዓለም መንግስታት ማለት እዩ። ሰብ እንድሕር ደኣ ኮይንካ ንስኻ ማለት እዩ እሞ እንድሕር ደኣ ንስኻ ናትካ ናይ ባዕልኻ መጠን ምንም ዘይመስለካ እንድሕር ደኣ ኮይኑ ናይ ዓለም መንግስታት ዝኾነ ነገር ክገብርሉ እዮም ኢልካ ከይትፅበ። እንታይ እዮም ገይሮም ዘለዉ ንሳቶም? በቲ ስምምዕ ንዕለት 19 እዩ ክፍፀም ማለት እዩ። ስለዚ ክሳብ ዕለት 19 ዝፍፀም ግን ነቲ ናይ መሰማምዒ ነጥቢ ምእንታን ኣነ ዓቕሚ ዘለኒ ኢሉ ክቐርብ ሲ ፓወር ምእንታን ክህልዎ ማለት እዩ። ናይ ምድርዳር ዓቕሚ ምእንታን ክዓቢ ተባሂሉ 30 ሰብ ገለ ሰብ ንዕኦም ቁፅሪ እዩ ባይዘወይ ቀሊል ነገር መሲሉ ዝጠፍእ ማለት እዩ። ብፍላይ ነቶም ዝመርሑ ኣነ ሰብ እንትመውት ተሎ ስለ ዘይሕዝኖ ቁፅሪ እዩ። ንከምዚ ዝበልና ሰላማዊ ሰባት ነቶም ስርሑ ዝነብር ዝነበረ ሰብ ግን ርኢኹሞ ኣብ ዓለም ፅልኢ ዝደሊ ሰብ የለን። ዕርቂ እያ ክመፅእ እዩ እንትበሃል ተሎ እልል ይብል ማለት እዩ። ንሳቶም ክኾኑ ጀሚሮሞ ከምዚ ገይሮም እዮም ዳ ጀሚሮሞ ገለገለ ዝብል ማለት እዩ። ዝጀመሮ ዝኾነ ኣካል እዩ ዘሎ ኣብቲ ውሽጢ። በቃ ናይ ባዕሉ ዝኾነ ንእሽተለይ ሲላ ድልየት ኣላቶ ማለት እዩ። ንሳ ደልዩ ነቲ ብዙሕ ሰብ እዩ ናብ ገደል ኣእትይዎ ጠፊኡ ሃዲሙ። ስለዚ እዚ ዓብዪ ፀገም እዩ ነይሩ። ፈጣሪ የርህወሎም እዩ ዝበሃል፣ ካሊእ ነገር ኣይበሃልን ማለት እዩ። እሺ ፍትሒ ንወዲ ራያ ተስፋይ፣ ራያ ተኣሲሩ ኣሎ፣ ድምፂ ንኹኖ። ራያ፣ መንእሰይ እንደርታ፣ መንእሰይ ዓጋመ፣ መንእሰይ ዓድዋ፣ መንእሰይ ኣኽሱም ይብሉኻ፣ መንእሰይ ሽረ ተንቤን ይብሉኻ። ጽባሕ ንግሆ ከይንስእኖ ክንጠዓስ ኢና። ወይ ኣነ እዛ ተጀሚራ ዝነበረት ኲናትሲ ንምንታይ ናብ ረብሓና ዘይንቕይራ ነርና? መሬትና በዚ ኣጋጣሚ እሱ ተጠቒምና ተንምልስ ነርና እኮ ሕዚ ንእሽተይ ዓዲ ኸይና ኣይምስቐረናን ኢልኩም ከይትጠዓሱ። ገ ትብሉኻ ዶ ትጋገ ይብሉ። እሺ። እናነገርኩኹም ዕድለኛታት እዩ። You lucky enough that you have somebody like me to advise you on what to do or what to be ዝብል ነገር ኩሉ ዘማኽረኩም ትግራዋይ እውን ኣይሰኣንኩምን። ኣይ ኣብርሽ ያኸ ዕድለኛታት ኢኹም ከማይ ዝበለ መኻሪ ስለ ዘለኩም ኢልና ማለት እዩ። ኣይ ኣነ እኳ ተመኽርኻ እውን ብምሉእ ፅቡቕ እንዲ ግን ከማይ ዝበለ መስሓቂ ፋን ስለ ዘለኩም እሲ ኣዚኹም ዕድለኛታት ኢኹም እንተትብለና እዩ ደስ ዝብለና ኣነ ብወገነይ ማለት እዩ። ቢካዝ ብጣዕሚ ኢኻ ተስሕቐኒ ሓደ ሓደ ግዜ ክትዕልል ከለኻ ኣብርሽኖ። የው ቀፀልና በል እስከ። ሓራይ ሜሮን ሜሮን ሜሮን። ውርደት፣ ኣቤት ውርደት፣ እዋይ ክፍኣት። ወኣታ ከመይ ዝበልኹም ውርደተኛታት ኢኹም። 30 ዓመት ዝተዋጋእትና ሃገር ከኣ እባ ከምኡ ትብሉላ ነይርኩም ኢኹም። ናይ ደርግ ባንዴራ ጌርኩም ምርሓና ኢልኩሞ ንኣብይ ኣሕመድ ከዳዓት። ኣንታ እንታ ከዳዓት እባ ኢኹም። ኣንታ ኣነስ ረሲዐዮ። ናይ ደርግ ባንዴራ ከኣ ጌርኩም ነይርኩም። እዋይ ባንዴራ ዓደይ መዋረዲ ኮይና። ኢትዮጵያ ትስዕር ተደምረናል። ወዮ ምርሓና ዝተባህለ ቆልዓ ናይ ሃገርካ ግበር ኢልዎ። ንስኹም ኢኹም ምርሓና ኢልኩሞ ከዳዓት። እዚ ናይ ንሓመዱ ምስ መፀ፣ ደንጎላ ምስ መፀ፣ ሰብ በብላ ዝተወዲኡ ዋልታ፣ ብድሆ፣ ገለመለ። ዋልታ እንተዘይኮንኩም ዓዲ ተባሂሎም 10 ዝኾኑ ዋልታ ምስ ኣተው ዓዲ ተኣሲሮም ኣለዉ። ተባላላዕ እዩ ዘሎ። ነቲ ሕቡን ኣረጋይ ሓጎስ ብሃገሩን ብኤርትራውነቱን ዝሕበን ኣረጋይ ሓጎስ፣ ሚድያ እንታይ ምዃኑ ዘርኣየ ኣረጋይ ሓጎስ፣ ምስ ኮሚኒቲ ናይ ኤርትራውያን ዘላለየ ኣረጋይ ሓጎስ፣ ነዚ ተሓጺቡ ለጨሪ ዓበቕ ኣጆኻ ኢልኩሞ ንኣረጋይ ሓጎስ ኣስመራ እስከ እቶ ኢሉ ፈኪሩለይ። ምስኡ ኮንኩም ኣሎ እቲ ሪከርድ ኩሉ ሰብ ሒዝዎ ኣሎ። እዚ ድዩ ኤርትራውነትኩም? ሓራይሽ በቃ ተባላዓ ኮይና ዘላ። ክንፈልጦ ዘለና እንታይ እዩ? ሃገር እያ ብደምና ብቕልፅምና ብትብዓትና ብኩሉ ነገር ዘምፀናያ። ትምክሕቲ ኣይኮነን እዚ። ብዋጋ ደም ዝመፀት ሃገር እያ ኤርትራ። ኣብኡ ኮምፕሮማይዝ የለና፣ ዋጋ ዕዳጋ የለን። ኣብ ዓለም እውን ኣብ ሕጊ ዓለም ስለ ዘለና በቃ ሕጋዊት ሃገር እያ፣ ፍትሓዊት ሃገር እያ፣ ልእላዊት ሃገር እያ። ሕጂ ጎዲልና ዘሎ ኣብዚ ሃገር እንታይ ፍትሒ ክነንግስ፣ ማሕበራዊ ፍትሒ ክነንግስ ኢና ንቃለስ ዘለና። ኤርትራ ዓለም ክሳብ ዘላ ክትህሉ እያ። ዋላ እዚ ናይ ኣሕዋት ኣጋዝያን ዶ ገለ መለ ትብልዎ ዶ ገለ ከምኡ የለን። እቲ ርእየት ዓለም ካልእ እዩ፣ እቲ ፖለቲካዊ ርእየት ዓለም ዘለና ካልእ እዩ። ከመይ ደኣ? ስለዚ ዓለም ክሳብ ዝሃለወት ንሕና ክንህሉ ኢና። እቲ ትብልዎ ዘለኹም ኣረዳድኣን ኣመለኻኽታን ግን ማለት እዩ ክቕየርን ዘይቀያየርን ይኽእል እዩ። ሶ እቲ ፕሮብሌም ኣባኻትኩም እዩ ዘሎ እዩ ዝብለና ዘሎ ማለት እዩ። ሕራይ በል በቃ ንሕና ኣይትህሉን ኣይበልናን ኢና፣ ክትነብር እያ። ክትነብር እንተላ ከዓ ሰላም የድልየና እዩ። ምኽንያቱ ካብ መን ክንርኢ ኣለና? ካብቶም ዝሓለፉ፣ ካብ ብዙሓት ሰባት ክንርኢ ኣለና። ካብቲ ዝሓለፈ ናይ ዓለም ዘሎ ገልታዕታዕ እውን ትርእዮ። እቲ ዓለም ካሊእ ካሊእ ገለ ትብል ኣለኻ ምሽ? ንሱ እንታይ እዩ ዝደሊ እንተ ኢልካ፣ ተዋጊእኻ ተዋጊእኻ መርኣያ ክትኮን የብልካን ማለት እዩ። እንታይ ደኣ ክትኮን ኣለካ? ናይ ሰላም፣ ናይ ጽባቐ፣ ናይ ራህዋ፣ ናይ ፍቕሪ፣ ናይ ሓጎስ መርኣያ እንታይ ኮይንካ ዘይትኸውን እየ ዝብለካ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። እዚ መን እዩ ነይሩ? ሽደን ሪኣክትስ ዋን እዩ ማለት። Welcome to Shiden Reacts One. ኢለ ዝጀመርክዎ መደብ ማለት እዩ። ፕሮግራመይ ወዲኤ እንሆ ከዓ ከምዚ ማለት እዩ። ካሊእ መዓልቲ ንኽምለሰኩም ሒዘየ ዝመፅእ ፕሮግራም ብዛዕባ እዚኣ እስኪ ዝኾነት ቪድዮ ገለ በል ኢልኩም ትዛረብዎ ኣለኩም ዶ? ምናልባት በይነይ ይበልዕ ከይህሉ ሓደ ሓደ ግዘስ ሰማዕተይ እኮ ዝኾነ ነገር ክቐርበሎም ይደልዩ ይኾኑ እዮም ገለ ኢለ ይሓስብ። ክንደይ ኣለኹም ማለት እዩ? 6000 ገለ መለን ፋሚሊ ኣለኹምኒ፣ ግን ጠቕላላ ቪድዮታተይ ማለት እዩ ክሳብ ሕጂ ዘሎ ናብ ሓደ ገለ መለ ሚልዮን ሓሊፉ ቪው ኣለዎ ማለት እዩ። ሶ እዚ ማለት ብጣዕሚ ብጣዕሚ ኣዝዩ ኣዝዩ ዝምሰጠሎም ወይ ከዓ ዝምክሓሎም ደስ ዝብሉኒ ብጣዕሚ ኢምፖርታንት ዝኾኑ ሰባት ኢኹም ዘለኹም ማለት እዩ። ኣነ ከዓ የቐንየለይ የቐንየለይ ክብለኩም እየ ዝደሊ። ልዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።